Radio Erena. Radio Erena kab ketama Paris mahalalef di Eritrean gazetenya ta zeddalo netsa radio. Kobra samati Radio Erena khamekani kho nailo magashay ato siyum tasfay kab Atlanta yu ato siyum tasfay admi akhbir ka fadanya selo zkhonka yagani lek kobrat yabelay handebet nhatsir hawireta edewile hatitakalo maal tahrail kanni kemesgna kadelli ab american astat 5 amaz zeqamet kan ab politika ne american ne zhabab nhafashu ab politika alawun zubu aflutallaka ilegmet samni rabza azna imrichani america ni ertrawian agedda sumu khanu tugusgusallaha drowna qaddimka admiskallaha mislanni ስለዚህ ብዛዕባዚ ምርጫ ነ አሜሪካ ድግበራብዚ ድህር ሰለስተ ሰሙና ቢሉ ተሪፎ ደሎ ምርጫ ነ አሜሪካ ንህወትናውን አገዳስን ወሳነኒሞ ኩሉ ኤርትራው ኸአ ንቆይሑ ከካፈላሎ ዝምርጫ ጣዕም ገዳስ ምርጫ ይዝብል መልእኽትኻ በተደጋጋሚ አብዚ ተፈላለየ ማህበራዊ መራኸቢታት ትዝርግሐልኻሞ እስከነቶም ዘይፈልጥኻ ጽራቢልካ ብዛዕባኻ ገሊጽካ ሰላምታይ ዝምርጫ ናይ አሜሪካ ንህወት ኤርትራውያን ወናገዳስ ዝኸውን አነ ከምስዩም 50 ዓመት ገረ ለኹ ብዛዕዲ ብዛዕባ ዲሞክራሲ እንተተማሂረ ኣብዚ ግዜው ናይ አሜሪካ ጸረ ቪየትናም ዝግበር ዲሞንስትሬሽን ዝግበር ሉጊዜ ወዳሰር ሸዋት ዓመት ናይ ኣብዚ ምስ መጻኹ እጅንታ ህብለ እንተተማርኩ ክልተ ነገር ኣብ ኣሜሪካ ኢምፖርታንታሉ ሓደ ኤሌክሽን ኣድላዩ ስልጣን ብኤሌክሽን ትቅበል ተረክብ ካልኣይ ዲሞክራሲ ዝክበሃል ናይ ጋዜጠኛ ናይ ኢንፎርሜሽን መሃብ እዚ ክልቲኡ ነገር ኣድዋይ ምዃኑ ተረድአዮ ሙሉእ ዕድሜ ኣብዚ ስሓብ ዘለኹ ብዛዕባ ኤሌክሽን ብዛዕባ ኣሜሪካን ፖለቲክስ ኣይምልከተንን ኣይብሉን እየ ምልከተንን ፈረቃን እየ ዝብል ካልኣይ ብዛዕባ ሚድያ ብሓይሊ ሪስፔክት ስር ዘለኒ ብዝኾነ ብዘገድስ ሓሳብ ዘይትፈትዎ ሰብ ክዛረብ ክብል ግን መሰሪዩ ክዛረብ ኣገዲዱ ንኣይ ወይ ንኣኺ ተቐበሎ ክብለና ኣይንተልዩና እሞ ሎሚ ዘመን ብዝሓለፈ መከራ ናይ ኦባማ ክልተ ኤሌክሽን ሓሊፉ ዓዲ ሰላም ክትኸውን እያ እናበልና ሕጂ መፅኡ ዘሎ ኢኮኖሚካሊ ብሕማም ብኩሉ ነገር ኣሜሪካ ኣብ ፅቡቅ ቦታ የላ እሞ እዚ ኤሌክሽን ዝኾነ ኤርትራዊ ኣሜሪካን ሲቲዝንሽፕ ዝወሰደ ኣብ ገብዙ ኮፍ ኢሉ ፖለቲክስ ናይ ኤርትራ ጥራይ ክእልል ኣይኮነን ብዛዕባ ኣሜሪካን ተገዲሱ ኣሜሪካ ድማ ኣብ ዓለም ዘለዋ ተፅዕኖን ማ ብፅቡቅ ተረድዩ ግደ ክገብር ክብል ኣለዎ ካብኡ ሓሊፉ ኣዚድለይተይ ሕጂ ንኣብነት ኣነ ካብ ንሰብ ብቻኹም ተገዲስኩም ብኡ ትግበሩ ጥራይ ክኾነ ሓደ ኣፕሊኬሽን ሞልኤ ትሬኒንግ ፅበይ ኣለኹ ኣንግ ድሕር ክልተ ማዓልቲ መፃኒ ይመስለኒ ናይ ቮት ሞኖተር ዝበሃሉ ኣለዎ election monitors ካብኡ ትሬኒንግ ወሰደ እየ ኣብኡ ክሰርሐ ሓደ ቮለንተሪ ገለ ሓጅተዮም ግንሳቶም እንተሰርሒካ ክኽፈለካ ኢሎምኒ ዝኽፈለኒ ንፕሮፊት ገ ደልየ ክሰዶ እየ ካልኣይ ኣብዚ ናይ ኤሌክሽን ኣድላዩ ደቅናውን ክኽተሉና እንተኾነ ንሕናውን መሰልናዮ ነዚ ነገር ክንገብር እንተኾና ግን በዚ መፅ ዘሎ ሕማም በዚ ዘሎ ናይ ኢኮኖሚ ቀውፂ በዚ ዘሎ ናይ ኢንተርናሽናል ራሽያን ኣሜሪካን ቻይናን ዘሎ ባላንስ ምስኣን ነገራት ኣብ ኩሉ ዓለም ተቐይሩ ስለ ዘሎ ነዚ እውን ሓሳብና ክንገልፅ ኣለና ክንብል መጨረሻ ድማ ኣነ ድምፅኒ ዝነበረ ሓደ መፅናዕቲ ክገብር ከለኹ ኣብ ኣሜሪካ 34 ሽሕ ዩ ጥራዮም መሪፆም 2014 ዝብል ርኤ ኤርትራውያን ማለት ድዩ እወይ ኤርትራን ኣሜሪካን ዋ ኣብዚ ዓዲ ኣብ ትላንታ እኳን እንተወሓደ 12,000 ክሳብ 15,000 ኣለና ዲሲ ኒውዮርክ ቦስተን ሎስ ኣንጀለስ ሚነሶታ ኣብ ኩሉ ዘሎ ኤርትራውያን ካብዚ ላዕሊ ክኸውን ኣለዎ ሲያትል ካረሲዕካና እዎ ሲያትል ኣሎ ሶሪ እንታይ ማለት ኣብ ሙሉ ቦታ ኤርትራ ዘሎ ፊኒክስ ኣሪዞና ከይተረፈ ውሑዳት ዘለዎ ዝበሃሉ ተደሚሩ ናይ ኤርትራ ቁፅሪ ካብ ላዕሊ ክኸውን ኣለዎ ምክንያቱም ጀውሃ ካብ ትፈርስ ሽዑ ኣሜሪካን ብዙሕ ረፊጂ የራ ምጫቶም ኤርትራውያን ኣትላንታ ዳላስ ዩስተን ኣብ ኩሉ ከም ዝበልክ ኤርትራዊ ዘሎ ቦታ የላ ሕጂ እሞ ኣብዚ ግዜ እዚ ቁፅርና ውሒዱ እሞ ከመይ ገርና ኢና ቁፅርና ላዕሊ ከም ዘሎ ክንፈልጡ ናኣናኣነውን ንፊቸር ፖሊሲ እንታይ ክንብል ኢና ምስ ኮንግረስ ምስ ሴነተር ምስ ጋዜጠኛ ክንዛርብ እንተወና ክንደይ ሃይልኹም እንተኢሎም ና መልሲ ይብልና ነዚ
መበገስ ይኸውን አትሊስት ኣብዚ ኤሌክሽን ድምፅና ይሰማሞ ድሕሪ ቀሰየና ተዘራሪብና ዝኾነ ኤርትራዊ ኣብ ኣሜሪካ ዘሎ ከመይ ገይሩ ከም ዘሎ ድምፁ የሰምዕ በዘሎ ቦታ ከመይ ገይሩ ፓርቲስፔት ይገብር ክፍል ትምህርቲ ክንገብሮ ኣለና ብዝብል ተበጊስ ኣነ ልዕሰብ ኮይነ ይኮንኩን ልዕሰብ ተገዲስተ ይኮንኩን ግን ከመሓደ ኣብ ኣሜሪካ ኣብ ግዜ ቪየትናም ዴሞክራቲክ ኮንቨንሽን 1968 ዝመፀ መንእሰይ ገሪሙኒ ዝነበረ ሕጂ ተረድኦ ኤሌክሽን ናይ ኣሜሪካ ነፍሶም ነፍሳ ጥራይ ኮነ ኣሜሪካ ንሙሉ ዓለም ምልከት እዩ ሕጂ ኤሌክሽን ናይት ኖቨምበር ሰከንድ በርዝደይ ናተ እዩ ሳልስ ኖቨምበር ሰንድ እቲ ዓብዪ ኤሌክሽን እዩ ድቃሲአነ ዝሓድረሉ ግዜ እዩ ሚድያ ክፅበይ እሞ ኣነ ከም ድሕሪ ኮይነ ኣይቲንክ ኤርትራን ይኹም ኮን ይኹም መሪፀ ኣለኹ ንስኻን ኣብነት ኣስታት ሓምሳ ዓመት ኢኻ ጌርካ እሞ ቀልጢፍካ ዲ ካብቲ ሲስተም ናይ ኣሜሪካ ኣቲኻ ምርጫ ክትመርፅ ጀሚርካ ወላ ግዜ ወሲድልካ ኖ ኖ ኣነ ዓዲ ከይድ ታርተ ከይደ ኤርትራ ዝኸይደ ሓሳብ ነይሩ መምህር ክኸውን ድሌት ነገርኒ ግን ሳላ እዚ ስርዓት ናይ ኤርትራ ኩሉ ነገር መንገድ ተዓፅኡ ኩሉ ፕሮግራም ዘበላሽ እዩ እንታይ ክእል እየ 2000 ኣነሲት ዝኾነ ዋን ሓንቲ ወርሒ ምስተረፈትን 2068 መፅ 2000 ዳርጋ ክኸውን እየ ሲትን ዝኮይነ ተስፋ ቆሪፀ ክብል ኣይደለየ ግን ኣብዚ ክፅሕነ ክፀንሕ እዮሞ ምፅራሕ ከተርፈ ሲትን ዝኸውን ኩሉ ነገር ብስርዓት ክኸይድለ ፓስፖርት ናይ ኣሜሪካ ወሲደ ማለት እዩ ኣብ ረፈረንደም ተሳቲፈ ኣብ ናይ ኮንስቲቱሽን ድራፍት ናይ ኤርትራ ኣብ ኣትላንታ ኮሚቲ ሰርሐ ተስፋ ነይሩኒ መንገዲ ኣይትወፅን ኤርትራ ኣትሊስት ካብቲ ካልእ ዓለም ተማሒራ ስርዓት ፅቡቅ ስርዓት የለዎና ነይሩ ግን ቀቢፀ ተስፋ ከይኮነ እዚ ስርዓት እዚ ኣብ ኤርትራ ዘሎ ንኩሉ ነገር ሰሪቁ ንህዝቢ ሕማቃሪኡና ስለ ዘሎ ነዚ ክዕረይ ኣሎ ክዕረይ እንተኾነ ድምፅና ኣብ ዓለም ክስስማዕ ኣሎ ብዝብል እዩ ድምፅካ ስምዓ እንተወሉ ድማ ቦት ክትገብር ጋዜጠኛ ትፈልጥ ጆርናሊስት ክዘዛርብ ኣብ ጆርናሊዝም ክትሰርሕ ኣብ ነን ፕሮፊት ኦርጋናይዜሽን ናይ ዴሞክራሲ ክትሰርሕ ኣለካ ገፅካ ፍለጥ ኣሎሚ እዛ ናይ ዴሞክራት ኣነ ሓደ ነገር ኣቀዲሞ ነገር ክደልዮ ንከለ ሪፓብሊካን ምለፅ ዴሞክራት ምለፅ ኣብድና ኣሎ ናተይ ኣሎኒ ኣብቲ ቦክስ ምስዕትኹ ድምፀይ ክሕልፍ እዩ ካብ ወፃ ግን ንሰብ ንከለ ምረፅ ንከኣይቲ ምረፅ ኣብለ ቢኮዝ መንፈሲቲ ዘቅርቦ ዘሎ ሓሳብ ይጋጋይ ኣለኹ ማለት እዩ ከምዚ ንዓይ ምሰላ ክብል ኣይደልኒ ኣነ ኣነ እቲ ፌስቡከይ በናተይ ዘይፈትዎ ነገር እንተሎ ፖስት ገብረ ግን ብከም ሰብ ክመፅእ ከለኹ ንዓለ ኤርትራ እዩ ዝብሎ ይካንላብ ኤርትራ ፍቅሪ ኤርትራ ምህላውሉባ ክፀቡቅ እዩ ግን ዝነብረሉ ዓዲ ድማ ኣሜሪካ ውሳኔታ ክገብር ከሎ ድምፅኺ ክስማዕ ኣሎ ዝብ ዘሎ በዚ መንፈስ እየ ሕጂ ክንደይ መዓልቲ ተሪፉና ኣሎ ኣቲንክ ኣሰርተ ገለ ማርክ ማለት ክኸውን ተሪፉ ኣሎ እናቀረበ ይመፅእ ኣሎ ሞ ሽኦ መዓልቲ እድለኛ እንተኮይነ ወይ ምሳኺ ወይ ካልእ ወኪል ነቲ ኤሌክሽን ከመይ ይኸይድ ኣሎ ከመይ ርኢካ ዮ ዝበሃል ክንዛረብ ክልና ሕጂ ግን እታ ዋና ነገር ምሳኺ ዝዛረብ ዘለኹ እዚ ህዝብና ኣጆኻ ድምፅኻ ክስማዕ መን ምኳን ክዓለም ክፈልጥ ኣብ ዘለካ ዕዲ ድምፅኻ ክስማዕ ኣሎ ኣራይ ይቀኒለይ ኣቶ ስዩም ክልተ ነገር ኢኻ መስለኒ ድምፁ ክስማዕ ኣለዎ ትብሎ ዘለካ ብክልተ ነገር ኢኻ ሓደ ኣብዚ ኣሜሪካ ኣብ ሂወቱ ቦቕታ ለውጡ ስለ ዘለዎ ካልኣይ እውን ነቲ ኣብ ኤርትራ ዘሎ ስርዓት እውን በቲ ዝመፅእ ዝቕየር ስርዓት ኣብ ኣሜሪካ ክፅሎ ትደሊ ኢኻ እስከ ብርግፅ ዘን ክልተ ነገራት ብከመይ ኢኻ ክትብረን ትደሊ እወ ሓደ ብድምፅኻ ጥራይ ኢኻ ብዘለካ ስቴት ኢኻ ትውከል ኣነ እቶም ኣብ ጆርጃ ዘለዉ ሴነተር ኮንግረስመን ንፈልጦም እየ ብሽሞም ሓደሓደ ብፐርሰናል ይፈልጦም እየ ኣነ ግን ኣውትጎይንግ ስለ ዝኾንኩ ኣነ ሓንቲ እምነት ኣላትኒ ድሕር ድፍርካ ድሕር መዓንጣ ጌርካ ስርዓት ዘለዎ ነገር ድሕር ጌርካ ወላ ወዲ ሰብ ይትረፍ ወዲ ሰብ ኣብ ሓወልቲ ይዛረበካ ዝብሎ ዘረባ ኣሎ መርሲ ይበኒ እዩ ሓወልቲ ሰላም እንተለዮ ሰላም ይብለኒ ዝብል ሰብ ኒያኒ እጂ ማለት እንተበዝሐ ኤቨሪደይ ንሓደ ሴነተር ኮንግረስማ ኣይትረክቦን ኢኻ ግን ብዛዕባ ኢስት ኣፍሪካ ዝግደሱ ኮንግረስመን ኣሉ ኣብዚ ናይ ኢትዮጵያን ናይ ኤርትራ ሰላም መፅዩልና ፅበይ ዝነበርነ ኣብትሊስት ኣብ ኤርትራ እውን ሓደሓደ ነገር ይኸውን ዝብል ተስፋ ነይሩ እንተለኣኸ ግን ጠፊኡ ወላሓንቲ ኢልስ ሰለኛ ተፈትሑን ሞር ተኣሲሮም ኣለዉ እሞ ንዚ ኣነ ክፀልዎ እንተደልየ እዚ ብቀጥታ ኣስመራ ስለ ዘለኹ ኣብ ኤርትራ ስለ ዘለኹ ብዘለኹ ዓዲ ፖለቲክስ ኢደ ኤትየ ድምፂ ኣስሚእየ ነዚ ሓሳብ ዝግፉ ኮንግረስመን ሴንተርስ ቀሪብና ክነዛርቦም እንተኾና እንታይ ድምፂ ኣለኩም ክንደይ ሃይል ኣለኩም ክብሉና እዮም ነዚ መ
መልስክን ህብ ክንከላለና እዚ መልስክን ህብ ዘንተ ደከላ ባሮ ሜዳ ተጠብና ብዙሕ እንተዛረብና ወላሓንቲ ካልእ ሓቂ ክዛረብ ሕጂ ዴሞክራሲ ፅቡቅ ድዩ? ብኣንጻሩ ግን ሕጂ ዝርዮ ዘሎ ኩሉ ናቱ ሚድያ ይምሰርት ኣሎ ናቱ ኤውሪ ኢትዮጵያ ኤርትራን ሚድያ ናቱ ኣለዎ እሞ እዚ ሚድያ ፎከስ የብሉ ኣትኩረት የብሉ ኮምፕቲሽን ዘለዎ ይበዝሐሎ ማሓለ ግዜ ህዝቢ ኤርትራ ወላ ኣሜሪካ ዘሎ ክደክም እዩ ሞ ዋይ እዚኦም ጫውጫውቶ ሲውሉ መሓል እዮም ኩሉ ነገር የብሎም ክብሉ እሞ ሕጂ ቢቢሲ ቮይስ ኦፍ ኣሜሪካ ሕጂ ኤሬና እዞም ሲሪየስ ሰብ ዝከታተሎ ሚድያታት ሓሳብና ድሕር ሰሚዑና ፅቡቅ ናካልኡትን ኣናይሰ ይኮንኩን ኣነ ግን ዝብል ኣብቶም ዓበይቲ ናይ ኢስት ኣፍሪካ ፀገም ዝከታተሉ ዘለዎ ድምፅና ክስማ እንተኮይኑ ኣብዚ ዘለናይ ድምፅና ክስማ ኣለዎ መን ኢኻ ከይበሉካ መን ክትብሎም ኣይኮነን ግን መን ምዃንካ ክትነግሮም ድማ ኣለካ ኣለኹም ኣብ መንጎኹም ንእሽተይ ቁፅረይ ግን ድምፀይ እንሄለ ክትብሎም ኣለ እዚ ድምፂ ራድዮ ኤረና እዩ ካልእ ኣጋጣሚውን እንታይ ኢልካ ነርካብ ሓደ ኣጋጣሚ እውን ጉዳይ ናይ ኤርትራ ካብ ፅርግያ ካብ ማርሻ ቤድስ ኣብ ፖሊሲ ምፅላው ክነውፅኦ ኣለና ኣብ ፅርግያ ኮይና ዳውን ዳውን ንብል ዘለናስ ፖሊሲ ክንፀሉ ስለዘይከኣልና ኢና ነቶም ፖሊሲ ድሕፅፁ ሰባት ኣብኡ ሰባት ከነስምዕ ስለዘይከኣልና ኢና ኢልካ ነርካ እሞ ሶማል ናይጀርያ ዳውን ዳውን ደይብሉሉ ምክንያት ፀለውቲ ስለዝኾኑ እዮም ትብል ኣለካ እሞ እስከብርሃያሳ ኣቶስዩም እንታይ እዚ ሓብተ እንታይ መስለኪ ንሕና ናይ ማርቻ ወዲ ቅርሲ ኢና ንገብር ዘለና ይተሓዘለዩ ክንዲ ዓመት ኣሜሪካ ጌርናስ ወላ ጀባካ ብትፈርስ ሰማንያ ጀሚርክ ድሕር ፀብፃብ ጌርኪ እዚ ኩሉ ሃይሊ እቲ ናይ ካብ ደሞንስትሬሽን ንፖሊሲ ቸንጅ ብዘይብል ዘሎ ሕጂ ንክንቃል ዝተኮና ፖሊሲ ናይ ኣሜሪካ ክቀይር ናይ ፈረንሳይ ናይ ጀርመን ክቀይር ናይ ሓስብ ዝግባአና እምበር እስኻ ኣብ ዋሽንግተን ዲሲ ኣብ መንገዲ ፈቃድ ሓቲትካ ደሞንስትሬሽን ዝበዘብልካ ሓደ ሓደ ግዜ እየ ክብድ ይብለኒ እምበር ሰልችዎም ድኸውን ኣሜሪካ ንብል ሓደ ሓደ ግዜ ሶማልያን እዚ ኩሉ ኣብ ሚነሶታ ቁፅሪ ኣለዎም ኪባን ኣብ ፍሎሪዳ ኣለዎም ንሕና ግን ፎከስ ዘይብሉ ማይግሬሽን እዩ ጌርና ክስደድ ከለካ ሓደ ሎስ ኣንጀለስ ከይድ ሓደ ኒውዮርክ ከይድ ኣብ ፍሎሪዳ ኪባንስ ብጣዕሚ ተኸቢሮም ድምፆም ይስማዕ እዩ ኣብ ሚነሶታ ሶማልያንስ ንሕና ከምኡ ንገብር ኣይከኣልና ሕጂ እሞ ቀሰየልና ኣብቲ ለዉ ነዊሕ ስትራቴጂ ክንዛረብ እንተኮና ኣብዚ ኤሌክሽን ድምፅና ምስማዕ ፀቡቅ ከሎ ካብቲ ሓደ ከመይ ጌርና ኢና ነዚ ሰጊርና ኣብ ሓደ ክልተ ቦታ ሕጂ ኣብነት ዲሲ ኣካባቢያን እዩ ክሕይር ዝነበሮ ቀደም ሻዕብያ ኣብ ዲሲ ኣብ ቤት ፅሕፈት ስለዝነበሮም ክልቲኡ ኣብ ዲሱ ስለዝነበሩ እዮም ዝዓዊቶም ሕጂ እውን ከምኡ ንገብር እንተዘይክልና ዓሰርተ ሰብ ኮንካ ሚእቲ ሰብ ኮንካ ሓደ ሽ ኮንካ ደሞንስትሬሽን ገርካ ናይ ኣሜሪካ ክፀልዋ ኢለ ሓስብን ያነ እክብ ክንብል ኣለና ብሓደ ከባቢ ባህላይካ ከምዚ ናይ በዓል ሶማላ ሚኖሶታ ዘለዎ እወ ካብቲ ሓደ ሎንግ ሬንጅ ኣጀንዳናት ናሱ ክኸውን ኣሎ ድምፅና ስማ እንተኮይኑ ሴንተር ኦፍ ኣቴንሽን ክረክበሉ ፎከስ ክህልየና ፎከስ ሎኬሽን ዝበሃል ኣሎ ሕጂ ብስትራቴጂ ስለዝሰራሕና ኣይኮነን ማለት ካልኣለኖ ኪባ ኣርሑቅ ኣይኮነ ዓዶም ካብቲ ሪቨሉሽን ጀሚሩ ኣብ ኣሜሪካ ንመፁ ነይሮም ሕጂ ድማ እናዋሓዱ ዋሕዱ ካይኮን ወዲዶም ደቀ ወዶም ደቂ ደቀም ኣብ ኮንግረስ ኣለዉ ኣብ ሴኔት ኣለዉ ኣብ ኩሉ ቦታ ኣለዉ ንሕና ውን ከምኡ ክንበፅሕ እንተኮና ማዕረ ኣስካርባካ ማዕረ ግርካ ንድዩ ስቴፕ ባይ ስቴፕ ክኸይድ ኣነ ደፊረ እዚ ዝረሓቂ ኣጀንዳ እዩ ዝርኢ ዘለኹ ዝናሓፅር ግዜ ስርዓት ናይ ኤርትራውን ግዜ ወስድ መ ክቅየር እዩ እንተክትቀየረውን ሕጂ ካብቲ ሓደ ክንዛረቡ ዘለና እንታይ ኤርትራ ለውጢ ምስ መፀ በዓል መን እዮም ዝሕግዙና ኣየናይ ፖለቲካል መርዓት እዮም ዝሕግዙና ዝርዱና ኢኮኖሚክሊ ከመን እዩ ዝፅቡቅ ገይሩ ዝድግፈና እዚ ኩሉ ነገር ክንዛረብ እንተኮና ኣሜሪካ ፖለቲካል ኣክቲቪቲ ኢድና ከም ዝሰብ ኢዱ ማይ ዘእትዎ ዓእቲና ከምኡ ጌርና ክንጀምር ኣለና መንገዲ ሽሕ ማይል ብዓንቲ ማይል እያ ትጅምር ባብ ከምኡ ንግበር እዩ ዝብሉ ኣሎ የቀኒለያ ተስዩም ኤርትራውያን ኣብ ከምዚ ዓይነት ጣዕሚዒ ድኹማት ኢና ፋሕ ኢልና ክንሰርሕ ንኽእል ኢና ንካልእ ዓሌት ኣብ ምፅላው ወይ ኣብ ካልእ ሓደ ሲስተም ኣብ ምእታው ድንጉያት ኢና ዝብል ገምጋም ኣሎ ሞ ትሰማዕ ዲኻ ብምስኡ ምስ ገምጋም እዚ እወ
ሰር ዘባለ መስከ በቀው እንታይት ምክንያት ይሄ ነገር ብዙ ነገር አለኸን ገብሮን ከገን አትስ ቀርተናናት አብ ድህርሂ ሃይልናን ጉልበትና አብ ዲፈረንስ ናይና ነው እሎ አብ ትራኽብና ብዙ ነገር አለ ወታር ኸይና አቡ ኸንሰክር አለና እጁ መጭ ዘሎ ጀነሬሽን ዲአክል ዘሎ ጀነሬሽን ካብ ተሐለፈ ተቃውሞታት ባለው ፈልጦ ዚዮም ክንዳይበት አንተ ዘገበሩ ኸይበሉ ከመገና ካብናቶም ሓደ ክልተገይካ ክንምሃር ጥቡቁ ዝገብሩ ክንምሃር ዝብል መንፈስ ዝሕር ኣለዎም ክንምሃር ሓደ ካብ ቀደም ጀሚራነ ዝብሎ ነገር ኣሎ ፀገም ናይ ኤርትራዊ ሰለስተ ነገር እያ ትርጉሞ ሓደ እዚ ዝብለክ ናይ ስደት ፎከስ ዘይብላ ምዃኑ ካልኣይ ብዘለና ዓዲ ካባላንታይ ፅፍሪ ተዓድውና ይንሓትትና ሳልሳይ ፅባሕ ትመስህ ዝሓሸት ኤርትራ ክንገብር እንተኾነ እውን ኣብ ዘለና ዓዲ ድምፅና ክስማ ጥራይ ክኾነ ኢኮኖሚክ ሪሌሽንሽፕ ክንመስት ኣለና እዚ ክሳይ ዘይገበርና 8 ሲምፖዚዮም ግበር 10 ኣኸባ ግበር 8 ዴሞንስትሬሽን ግበር 10 ፒቲሽን ግበር ኣብኡ ክንሰግር ኣይንክድና ብዘለናይ መንገድ ክንወት ኣይክን ነዚ ሓድሽ ጀነሬሽን ኣንካሕ ክብሎ ድሪ ሓደ ግልጭት ኣፈታታ ናይ ውስጭና ናይ ቅርስና ክንምሃር ካልእ ዝተምሃራይ ነገር ምስ ኩሉ ሸር ክንገብር ኣደ ኤርትራዊ ድህ ፀገም ኣለዎ ፀገምና ምኳኑ ክንኣምን እዚ ናይ ዝግድሽን ኣብቲ ኢንተግሬሽን ቀንዲ ዝዕንቅፈና ዘሎ እንታይ እዩ ምስቲ ንኣብነት ምስቲ ናይ ኣሜሪካዊ ሕብረተሰብ ቀልጢፍና ኣብቲ ሲስተም ዘይና ኣትወሉ ምክንያት እንታይ እዩ ትብል ኣቶስ እዩ እንታይ ነገር መስለካ ና ሕጂ ሓደ ነገር ዘራድ ተረዳእኽዎ ኣብዚ ናይ ኮሚኒቲ ናይ ኣትላንታ ሓደ 18 ዓመት ሰርሐ ድር ሽኡ ብዞም ኣሕዋተይ ካብ በረኻ ዝመፁ ክሪኦም ከለዉ ኩሎም ሕጂ ሓዳር ገሮም ወዲዶም ደቆም ዩኒቨርሲቲ ወዲኦም ዘለዉ ሓስቡ እንታይ ነይሮ መስለኪ ቴምፖራሪ ስደት ኢና መፂና ኮርያን ካብ ዓዱ ኮይኑ ኣሜሪካ ዝኣትኹ ኢንድያን ከምሓስብ ናይጀርያን ሃይስ ናምበር ኦፍ ኢሚግራንት ኣብ ኣፍሪካ ናብ ኣሜሪካ ዘለዎ ሳት ዝኾነ ዋጋ ከፊሉ ኣሜሪካ መፅ ደልዩ ንህና ንስደድ ኣለና ብተግባር ግን ልብና ኣብቲ ኣቦታትና ዘረከቡና ሃብትን መሬትን ዓድና እዩ ዘሎ ሕጂ እዚ ባይፎካል ዝብሉ ፎከስ ስለዘለዎ ትራንዚሽን ኣይገበርና ሕጂ ኣነ ዘፍራሕኒ ነዞም ዝቆሎም ኣብዚ ሰውዲዶም ዝዓበዩ ሕጂ ዓበይቲ ኮይኖም ዘለዉ ብዛዕባ ኤርትራ ክንነግሮም ምስ ፅቡቅ ታሪኮም ክፈልጡ ፅቡቅ ኣበየናይ ቦታ ካብ ኤርትራ መፅኦም ክፈልጡ ፅቡቅ ታሪክ ክሸል ክንገብር ፅቡቅ ካብኡ ሓሊፍና ግን ሚትን መዓልትን ለይትን ብዛዕባ ኤርትራ ከማና ዘይሓሰቡ ዘይተሳረቡ ክንብል ኣይሰርሐን እዩ ከም ኩሉ ኢሚግራንት ፕሮሰስ ኣሎ ናፈቲኻ ተዓዲ ግዲፍካ ትመፅእ ብዘይገድስ ምክንያቱ ኣብኡ ካብዚ ዓዲ ሓድሽ ዓዲ ሰኣቱ ካብኡ ስራሕ ትጀምር ደቅሓ ተምህር ተወሊድ ደቅሓ ተምሂርካ ኩም ነገብረችሁ ሓደ መዓልቲ ዓደይ ክምለስ ናብልካ ኣነ ኣብ ኣትላንታ ብዙሕ ዓመት ዝፈልጦም ብዙሓት ኣፅር ግዜ ዝሞቱ ፈልጦም እዮ እምነቶም ኣልቦም እንታይ ነይሩ ዓደይ ፀብሓ ዓደይ ፀብሓ ዓደይ ዝብል ህዝቢ ነይሩ ፀብሓ ዓድኻ ዘይትኸደሉ ኩናት ክመፅ ስለትክል ኣብ ዘለካዮ ሃያል ክትኸውን ቀደም ኣብ ኢትዮጵያ ዝነበሩ ኤርትራውያን እዚ ኩሉ ቁፅሮም ንእሽተይ ከለዉ ኣብ ዝኾነ ዲፓርትሜንት ሓላፍነት ላዕለዋይ መርሕነት ዝነበሮም ለሚኖም ኣይኮኑ ሃያል ልባም ነቲ ዝመፁ ዘለዉ ዓዲ ባህሊ ዝፈልጡ ሰብ ኣክቢሮም በዓሎም ተኸቢሮም ዝኽእሉ ስለ ዘመሩ እዩ ዋይን ኣብ ኣሜሪካ ይድገምን እዚ ዋይናት ጎቡ ኣብ ሱዳን ከምንሹ ነ ኤርትራውያን ተኸቢሩ ዝነበር ህዝቢ ነይሩ እጁን ከምኡ ክኸውን ኣሎ ኣነ እቲ ቢገር ፒክቸር እቲ ዓብዪ ስእል እየ ዝርኢ ኩሉሻ ነዙ ክንመፅእ ኣይ ቲንክ ፅቡቅ ጌርና ንሕ ሰሪሕና ኣብዚ ኤሌክሽን እንተዝኾን ኣብ ካልእ ኤሌክሽን ዝሓሸ ተዳሊና ቀዲምና ዋላ ንኤርትራውያን ራ ንገብሩ ኣብቲ ቦታ ዘለናዮም ከመይ ገይሮም ኤሌክሽን ያቱ ካልኣይ ኣጀንዳ ክኸውን ይክእል ብመንፈስ እዩ ዝቀርቦ ዘለኹ ሕራይ ብጣዕሚ ይቀኒለይ ኣቶ ስዩም ምዛ ምርጫ ትተኣሳሰር ድኣይ ትተኣሳሰር ብዙሕ ርግፀኛ ኣይኮንኩን ግን ኣብቲ ምፅላው ኣብቲ ቁፅሪ ኣብቲ ብዝሕና ኩሉ ግዜ ፀገም ዝፈጥር ንኣብነት ኣነ ክውለድ ከለኹስ ክትውለድ ከለኺ ኢትዮጵያዊት ኸ ኤርትራዊት ኣይነበርክን ዝብል ኣጋጢምኒ ይፈልጥ እዩ ካብ ኢሚግሬሽን ሕጂ ዋላ ኣብቲ ዶክመንታት ብዙሕ ኤርትራውያን ከለዉ ብኢትዮጵያውያን ይምዝገብ እዩ ምክንያቱ ዴት ኦፍ በርዝ እቲ ናይ ብኢትዮጵያ ዝብል ስለ ዘሎ ብዛዕባ እዚ እንታይ ሓበሬታ ኣለካ እዚ ከዓ ነቲ ናምበር ናይ ኤርትራውያን ከዓ ኣየ ጉድሎን ድዩ ጉድሎ እዩ ዝብል ግምት እዩ ዘለና ኣኖ እሞ እንታይ ኢናትካ ርእቶ ሓቂ ሕለ ግን ብሓደ መንገዲ እንተርኢኸ ድማ ዝኾነ ግዜ ሲቲዝንሽፕ ክወስድ ከለካ
ولاب زعدت ما تشغل حال كمير إثيوبيان رفيجي أو من هذا ده كنم ناصرنا ده نايرترا هم ما تشغل حال كموسيدا ومنتخوينو سيتوزيشيب توسيد كلها إيرترا أمريكان إلكا ريجيستر كبريا إزي هكاوية هجيبو إيه تداتا خري إغلوه 2014 دوسر ولاتا وحيدو الليلة كابت حالوان كميجير ناينان هنا إيرترا أمريكان مخانا دوكمنتنا قلبنا ስደተኛ እንደሆነውን ክብር ክህሎና ምን ተخفለት ክንገብሮ ዝግባና ሀደ አቢ ኮንቨርሴሽን ድማ ተኸተሊ ግን እቶም ቅድም ሕጂ ዝመጹ ኣብዚ ስደት ኣነ ሓደ ሓውና ከይ ምስኪን ሓሊፉ ሎምበር እንታይ ይብል ነይሩ ኣውል ነቨር ኢትዮጵያ ኢለ ኣይፅሕፍል ግን ካብሱና ክመፅሉ ኢትዮጵያ እዩ ዝብሉ ረኸት ነይሩ ኣይቀበሎ ዝቀይሩ ይሩ ወይ ኢሎሞ ወይ ኢሎሞ ንሕና ክሳብ ሊጋሊ ሓድሽ ኣደ ይብልኩን ሽኡ ሲቲዝን ክኸውን ከለካ ትኸይሮ ኢሎሞ ايتي فاينالي كيرو مسنني ارتنات مصوت مصوت مصوتت مو نوح نزارو نكينا ابتاكم نغير زمطانا لو ميكن كته نغير حاله منو خان منو ابزي الكشن غزي لبهم عينهم قلبكم زلوا عدي بجهم ريجستر قبل ووت قبل للكونغرس مان فلتو نتا سيتي كونسل مان فلتو من يرانز قبل زلوا قالاي ابزي مس الكشن قالوا انا لو حبانا مرص كل ابزي ختمه ناي سيتي جوفرمنت صرح قبل كونغرس مان كون قبل كوميشنر كون قبل انتي ابل ابي كاتو قبل انتي ابو سالساي زي الكشن مستورد أمريكا شعو بديمقراطية ريبابلكا زمارخوا يفلتني إيست أفريكا زلو عجو جوغن عبي أجندة خوينو عبي أمريكا كمززر أبلو أنا مسلون عرقتي حدا حدا كاب كونغرسمن سرحو مس كونغرسمن زلو عرقتي نجيرو من اللو عبزمس ديسكشن نخور نوف أفريكا ديسكشن كبير بدهو خوني أمريكا عبي توبيا تتعبيو واي كايدنا اللو አብ ሱዳን ሕጂ ምስ ሱዳን ሎሜ ናይ ሱዳን ኣርቲክል ነብብ ነይረ ሱዳን ፕሬዠር ኣብዚ ሆል ንኣሜሪካ ዴሞክራቲክ ፕሮሰስ ናይ ኣበላሽ ወሎ ዝብል መፅ ሎ እሞ ኣብቶም ዓበይቲ ፖሊሲ ፅሒፉ ይዛረብሉ ኣለዎ ውስጥ ውስጢ ንሕና ድማ ድምፅና ድሕራስ ሜና ጋዜጠኛውን ክዛርቡ ናይ ማሓለ ማለቲ ክልተ ማለቲ ኣብኡ ክንበፅሐና ሳላ ከማኸል ዝመሰሉ ድማ እዚ እድል ተጠቂምና ክንዛርብ ፍቀድ ክምልና ኣለኽ ይመስገን ብጣዕሚ እየ መስግነካ ንኸማን ኣቶ ስዩም ዝረሳዕካዮ ነገር ተደይሃልዩ ተንቀንድቑም ነገር ብጥዑም ኣገላልፃ ጌርካ ገሊፅካለይ ኣለኻ ሞኒ የቐኒየለይ ኣነ እውን ብጣዕሚ መስግነካ ዝረሳዕካዮ ነገር ተልዩ ግን ዕድል ክበካ ኣለዋና ውሕዳ ዳኣየ ኣነ እውን ክደውለልከ የቐኒየለይ ምሕረትካ የ ኣዝዝ እታ ኣጋጢማ ትካድ ነበረት ሕማም ዝሰማዕኳ ሙሉእ ምሕረት ክገብረልካ እምነ የቐኒየለይ ክብረት ይሃበለይ ሓቢሩ ንኩሉና ሰላም ሰሓብተይ እዚ ድምፂ ራድዮ ኤረና እዩ ኮብራ ሰማዕቲ ሬድዮ ኤረና ምስ ኣቶ ስዩም ተስፋይ ካብ ኣትላንታ ንምርጫ ኣሜሪካ ኣመልኪቱ ኤርትራውያን ክገብርዎ ዘለዎም ዝሃቦ ዕቱብ መተሓሳሰብ ዝምልከት ዘተ ኣብዚ ተወዲሎ ብካልእ መደብ ክንራኸብ ኢና ክሳብ ሽዑ ግን ሰናይ ቅነ ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ